ኣብ ዓለምና ዝርከቡ እቶም ጫፍ ዝወፁ 11 ውልቀ መላእኽቲ ትፈልጥዎም ዶ? መልስኹም ኣይ እንድሕር ኮይኑ እዛ ቪድዮ ተኸታተሉ። ሰላም ኩራትን ተኸታተልቲ መደብ ብርሃን ሪከርድስ ከመይ ፀኒሕኩም? ሎማዓንቲ ድማ ንሓፈሻዊ ፍልጠት ይጠቅም እዩ ዝበልክዎ ቶፕ 10 ፕላስ ዲክታተራት ሒዝናልኩም መፂና ኣለና። ሓቢርኩም ንክትፀንሑ ብክብሪ ይዕድም። ቅድሚያ ግን ዲክታተር ማለት እንታይ ማለት እዩ? ብርግጽ ዲክታተር ማለት ኣብ ልዕሊ ሓንቲ ሃገር ወይ ክልል ፍጹም ሓይልን ጉልበትን ብዘይ ዝኾነ ይኹን ዲሞክራሲያዊ ምቁፅጻር ስልጣን ዝሓዙ ውልቀ ሰባት እዮም። መብዛሕትኡ ግዜ ብዝተፈላለየ መንገዲ ከምኒ ወታደራዊ ዕልዋ መንግስቲ፣ ሰውራ ወይ ድማ ብምትላል ፖለቲካዊ ስርዓታት ናብ ስልጣን ዝመፁ ውልቀ ሰባት እዮም። ዲክታተራት ፈለማ ኣብ ልዕሊ መንግስትን ቁጠባዊ ሕብረተሰብ ብምሉእ ቁፅፅር ይገብሩ። መብዛሕትኡ ግዜ ንፖለቲካዊ ተቃውሞ ይዓብጥዎ፣ ሲቪላዊ ናጽነት ይቕንሱን፣ ሰብኣዊ መሰላት ይግህሱን። ብተለምዶ ብማእኸላይ ስልጣን ሳንሱር፣ ፕሮፓጋንዳ ከምኡውን ናጻ ፍርዳዊ ኣካል ወይ ናጻ ፕረስ ዘይምህላው ዝልለዩ ምልካውያን ስርዓታት ይመስረቱ። ጽልዋ ዲክታተራት ኣዝዩ ርሑቕ ዝኸይድ ንዕናውን እዩ። መብዛሕትኡ ግዜ ንረብሓታቶምን ንረብሓ ውሽጣዊ ዓንኬሎምን ቀዳምነት ዝህብ ፖሊስታት ብምትግባር ናብ ብልሽውና ቁጠባዊ ሕማቕ ምሕደራን ሰፊሕ ድኽነትን የስዕቡ። ቀፂሎም ዲክታተራት ኣብ ዕጡቕ ፖሊስታት ወፃኢ ክዋፈሩ እውን ይኽእሉ እዮም። እዚ ድማ ናብ ግጭታትን ውግኣትን ዞባዊ ዘይምርግጋእን ዘስዕብ መንገዲ እዩ። ምልካዊ ስርዓታት ከም ነፃን ፍትሓዊ ምርጫን ምፍላይ ስልጣን ምኽባር ሰብኣዊ መሰላት መሰሉ ዲሞክራሲያዊ ትካላት ብዘይምህላዎም ዝልለ እዩ። እዚ ተሓታትነትን ግልጽነትን ብዘይምህላው ንነዊሕ እዋን ኣብ ስልጣን ክጸንሑ የኽእሎም። ፖለቲካዊ ዓፈና፣ ማሕበራዊ ምፍላይ፣ ቁጠባዊ ደውታ ስንባደን ዝሓዘ ውርሻ ክገድፉ ድማ ይኽእሉ እዮም። ድሕሪ ምልካዊ ስርዓት ዳግመ ህንፀት ናብ ዲሞክራሲያዊ ምስግጋር፣ ዲሞክራሲያዊ ትካላት ምቋብ፣ ሰብኣዊ መሰል ንምድንፋዕ፣ ሕብረተሰባዊ ቁስሊ ምፍዋስ ፃዕርታት ዝሓትት በዳህን ዝተሓላለኸ መስርሕን ክኸውን ይኽእል እዩ። ዲክታተራት ከከም ፍሉይ ኩነታት ታሪኻዊ ኣማጻጽኣ ነፍሲ ወከፍ ስርዓት ክፈላለ ከም ዝኽእል ምፍላጥ ኣገዳሲ ነገር እዩ። ይኹን እምበር ኣብ መንጎ ውልቀ መላእኽቲ ዘሎ ናይ ሓባር ፈትሊ ምልካዊ ምሕደሮኦም ንዲሞክራሲያዊ መትከላት ዘይምግዳሶምን ኣብ ልዕሊ ሕብረተሰቦም ዘስዕቡ ኣሉታዊ ሳዕቤናትን እዩ። ኣብዚኣቶም ድማ እቶም ውሑዳት ጫፍ ዝወፁ 11 ዲክታተራት ከም ዝስዕቡ ኣቕሪብናልኩም ኣለና። ሕጂ እውን ጻንሒትኩም ምሳና ትገብሩ ደጊመ ይዕድም። Bájalo mami, bájalo mami, muévelo mami. 10 ፕላስ ዲክታተርስ ፓልፖት ካምቦድያ ካብ 1975 ክሳብ 1979 ፓልፖት ኣብ ካምቦድያ ንስርዓት ክመርሑ ጅመሪሑ። ዕላምኡ ድማ ናይ ከተማ ጽልዋታትን ምሁራትን ብምውጋድ ሕርሻዊ ኮሙኒስት ሕብረተሰብ ምፍጣር እዩ ነይሩ። ፖሊስታት ስርዓት ፓልፖት ካብ 1.7 ክሳብ 2.2 ሚልዮን ዝግመቱ ሰባት ብቕትለት፣ ግዱድ ዕስክርናን ብጥሜትን ናብ ሞት ኣስዒቡ እዩ። ኣብ ትሕቲ መግዛእቲ ፓልፖት ዝተፈጸመ ምጽናት ዓሌት ካምቦድያ ኣብ ታሪክ ካብቶም ዝጸንመቱ ምዕራፋት ሓደ ኮይኑ ይቕጽል ኣሎ። 10 ኣውጉስቶ ፒኖቼት ቺለ ካብ 1973 ክሳብ 1990 ኣውጉስቶ ፒኖቼት ኣብ ልዕሊ ቺለ ብወታደራዊ ዕልዋ መንግስቲ ናብ ስልጣን መፅኡ ነቲ ብዲሞክራሲያዊ ኣገባብ ዝተመርፀ መንግስቲ ሳልቫዶር አለንደ ኣውዲቑ ስርዓቱ ብግህሰት ሰብኣዊ መሰላትን ስቅያትን ምጥፋእ ፖለቲካዊ ተቃወምቲ ዝተለለየ እዩ። ምሕደራ ፒኖቼት ኣብ 1990 ናብ ዲሞክራሲያዊ ብምምላስ ተዛዚሙ እዩ። ታሽዓይ ኣፍሪካዊ ሮበርት ሙጋቤ ዚምባብዌ ካብ 1980 ክሳብ 2017 ሮበርት ሙጋቤ ፈለማ ቀዳማይ ሚኒስተር ዚምባብዌ ድሒሩ ድማ ፕሬዚደንት ኮይኑ ኣገልጊሉ እዩ። ግዛቱ ብቁጠባዊ ሕማቕ ምሕደራን ፖለቲካዊ ዓፈናን ብምግሃስ ሰብኣዊ መሰላትን ዝልለ እዩ ነይሩ። ከም ጽገና መሬትን ንምንዛዕ ናይ ጸለምቲ ዝውነን ሕርሻታትን ዝኣመሰሉ ፖሊሲታት ሙጋቤ ቁጠባ ዚምባብዌ ንውድቀት ናብ ሰፊሕ ድኽነትን ፖለቲካዊ ዘይምርግጋእን ዘስዕበ ግለሰብ እዩ። ሻምናይ ፍራንሲስኮ ፍራንኮ ስፔን ከ1969 ክሳብ 1995 ፍራንሲስኮ ፍራንኮ ኣብ ስፔን ብወታደራዊ ዕልዋ መንግስቲ ብምፍጻም ኩናት ሕድሕድ ስፔን ጀሚሩ። ኣብቲ ኩናት ድሕሪ ምዕዋቱ ድማ ክሳብ ዕለት ሞቱ ዝጸንሐ ፋሽስታዊ ምልካዊ ስርዓት ኣቂሙ። ስርዓት ፍራንኮን ፖለቲካዊ ተቃውሞ ዓፊኑ ዓቃባዊ ፖሊሲታት ኣተግቢሩ ሲቪላዊ ናጽነት ድማ ደረት ብምግባር ኣብ ሕብረተሰብ ስፔን ነባር ጽልዋ ገዲፉ ከይዱ እዩ። ሻውዓይ ኣፍሪካዊ ኢዲ ኣሚን ዳዳ ኡጋንዳ ካብ 1991 ክሳብ 1999 ኢዲ ኣሚን ዳዳ ብወታደራዊ ዕልዋ መንግስቲ ኣብ ኡጋንዳ ስልጣን ብምሓዝ ግዝኣቱ ብጭካነን ዓፈናን ብምግሃስ ሰብኣዊ መሰላትን ብምስጓጉ ውሕዳት ብሄራትን ብፍላይ ድማ ማሕበረሰብ ኤስያውያን እዩ ዝፍለጥ ነይሩ። ስርዓት ኢዲ ኣሚን ዳዳ ብኢደ ወነናዊ ማእሰርትን ስቅያትን ካብ ፍርዲ ወፃኢ ቅትለትን ዝልለ ኮይኑ ውፅኢቱ ድማ ሞት ኣማኢት ኣሽሓት ሰባት ኣስዒቡ እዩ። ሻድሻይ
أفريكاوي محمد غادافي ليبيا كاب 1999 كساب 2011 محمد غادافي نلعلي 14 عامتات ليبيا أم حديروس سرعته ببوليتيكا عفنا جهست سبعة مسالات بمنجست زموال جبر شبران زلل يونيرو محدرا غادافي أهجراو تنصلو سلازقات أمو سرعته أوان صديع عرب بهزباو نعبي دحريو دما كاب أهجراو حيلتات بمؤتتتاو استزازم يو حمشاي صدام حسين عراق كعصر شعات سوعان شعاتن كساب تشحن سلستن صدام حسين عراق بولك أو متأسسار إيزجاز آنيرو سرعته بجكانن عفنان بمجهسب أو مسالاتن بمعفان بوليتيكا وتقاوم زتللي يو صدام حسين أو عصر شعات تسعة أو كيت زكايرو ورار نكوينات وشمت عربن سعيبو إبو دما أبل العلي عراق أهجراو إجادات أسعيبو والسلطانو بأمريكا زمرح ورار أب كل تشحن سلستن تزازمو وزيتو دما ممرخون فردي بمحنقتي مقتال كوينو رابعي كيم إيل سونغ سمين كوريا كعصر شعات 48 كساب 10 شعات 94 كيم إيل سونغ أب سمين كوريا مفصوم ملكاو سرعات مسريتو نكيم سروا منجست مسرت أمبيرو جزءاتو قبل علي كل مديات حبرتسب بصنع مقوصارن تقاومون بمعفانن بمنجست زقوطاتر قطبا ممعبالن زلل ايو بوليسيتات سرعات كيم بسفح بمجهسب أو مسالات بوليتيكا وعفنان قطبا ودكتن أسعيبو سمين كوريا كاب محبرسب عالم كتنسألون مخنيات زخون ايو سالساي ماو زيدونغ تشاينا كعصر شعات 40 شعات كسا 10 شعات 96 ماو زيدونغ مسراتي أبو هزباويتو ريبابليك تشاينا ايو تشاينا ناب كومونيستاوي حبرتسب نمقيار بوليسيتات علمو عوي زلان قدميت استبهالو قطباون محبراون وفري بمجمار سفح تميتن موتن مليونات زيغاتات تشاينا زبصح تشكان ايو كلاي جوزيف ستالين سوفيت حبرت كاب 10 شعات 24 كساب 10 شعات 53 جوزيف ستالين سوفيت حبرت بحاتيناو متشببات أما حديروا سرعته بفصوم مقوطارن قدود حبراوي متخخاب حرشان قلطف اندسترياليزيشن زلل نبره بوليسات ستالين كمتي أب يوكرين زقاتم هولودومر زعامل سفح تميت موت مليونات زيغاتات السوفيت ون عسعيب ولا ايو بزي كازين بوليتيكا تقاومت تباهيلهم زقمتو سبات بقتلت بقديتاو معسكرات عيون سدتن أوجيدو متصراي ون أكايدو ايو اتقدام جاكان أدولف هتلر جيرمان كعصر شعات 10 شعات 45 أدولف هتلر مراحي نازي جيرمان كوين نفس سلطان ديبه فاشيشتاو سرعاتو أب صنفنيا هجراونت سرسيماونتن عليتاوينتن لعلنا نستمر كوسا بوليسيتات تقباراو غيرو هتلر بعامت زمالو ناي وطاي بوليسيتات نورار غورابا بتهجرات زعاتون نخال كوينات عالم نخجمر مخنيات زخونن ايو أب تحت جزاتو نزنبرو لعلي 6 مليون عليت أيهود أهليون بمليونات زقوصرو كالوت وحدات جوجلتات دما نفسدت أسعيبو ايو كبورات كوران تخاتلتي مدبر هاري كردس نايلومي توب 10 بلاس ديكتاتورس نزوم كتكاتلوهم صنحكم يمسل نيرم أب قصال كنقرأ لكم تدليو فيديو أب كومنت صحفوا لنا إخوم حناصي رئيتكم يفلينا سبسكرايب بمقبار أب قصال فيديو نلوكو تتصبيو كساب شعو سسنايك تمنايك تمكم تشاو